ሕጂ ንዘራረበሉ ኣርእስቲ ብዛዕባ ውሳነ እዩ ክኸውን። ሓጻር ቪድዮ እያ። ሕጂ ኩሉ ግዜ ኣብ መዓልቲ ብዙሕ ውሳኔታት ኢና ንውስን፣ መብዛሕትኡ ኸዓ ኣይነስተውዕለሉን ኢና። ሕጂ ክንውስን ከለና ኩሉ ግዜ ንሓስብ ኢና። ምስ ሓሰብና ኣውሪድና ደይብና ኢና ናብ ውሳኔ እንበጽሕ። ገለ ኸኣ ኣሎ ፈጺምና ዘይንሓስበሉ ወይ ከዓ ዘይነስተውዕለሉ ውሳኔታት ኣሎ። ንኣብነት ንጎ ተሲእና ቡን ዲና ክንሰቲ፣ ሻሂ ዲና ወይ ገለ፣ እዚታት ኣይንሓስበሉን ኢና፣ ግን ንውስን ኢና። ሎሚ ቡን እየ ክሰቲ፣ ጽባሕ ሻሂ እየ ክሰቲ እንዳበልና ኣብቲ ሽዑ ግዜ ኢና ንውስኖ። ሽዑ እቲ ንውስኖ ኸዓ ኣይንሓስበሉን ኢና። እዚ ሕጂ ንኣሽቱ ውሳኔታት እዩ። ገለ ዓበይቲ ኸኣ ኣሎ፣ ገዛ ክንቅይር፣ ዓዲ ክንቅይር፣ ስራሕ ክንቅይር፣ ንህይወትና ብኣወንታዊ ወይ ብኣሉታዊ ዝጸልወና ውሳኔታት ኣሎ። እዚ ኸዓ ግዜ ዘድልዮ፣ ክንሓስብ፣ ክነደይብ፣ ክነውርድ፣ ክስታይ ሓሳባት ክስታይ ዘድልየና ነገራት ኣሎ። ቀልጢፍና ናብ ውሳኔ ዘይንኣቱ፣ እዚ ኸዓ ግቡእ እዩ ማለት እዩ። ሓደ ነገር ዓቢ ውሳኔ እንተኾይኑ ብዙሕ ግዜ ከድልዮ ይኽእል እዩ። ካብ ሰብ ናብ ሰብ ይፈላለ እዩ፣ ግን ምሕሳብ ዘድልዮ እዩ ማለት እዩ። ብዛዕባ ናይ ትምህርቲ፣ ናይ ዝተፈላለየ መጽሓፍ ንክንገዝእ፣ ንውልቀ ዕብየት፣ ንገለ ንክንብል ግን ክንውስን ከለና ብዙሕ ግዜ ከምቲ ካልእ ዓበይቲ ውሳኔታት ክንውስን ግዜ ክወስደልና የብሉን። እዚ ሕጂ ካብ ተመክሮ እንድየ ደብል ዘለኹ። ብዙሓት ሰባት ኣለዉ ዝድውሉልና፣ እዚ ትምህርቲ ዓመት ጌርና ካብ ንሪኦ፣ እዛ መጽሓፍካ ከምዚ ካብ ንሪኣ ከምዚ ጌራ፣ ግን ሎሚ ጽባሕ እንዳበልኩ ደሓን ክምለስ እየ ገለ ይብሉ። ሕጂ ኣብቲ ናይ ውሳኔ ክስታይ ከም ዓቢ ክስታይ ናይ ህይወት ክስታይ ገይሮም ዝቆጽርዎ ኣለዉ። ሕጂ ሓደ ሰብ ኣብ ውሳኔ ድሕር በጺሑ ዓቕሚ ኣለዎ ማለት እዩ ንክመሃር ንኽብል። ናይ ዓቕሚ ጉዳይ ደይኮነ፣ እቲ በቃ እቲ ሓንጎልና ጥራሕ፣ ወላ እቲ ገንዘብ ዋላ ሕሱር ክኸውን ይኽእል እዩ ወይ ገለ፣ ግን ኣይንውስን ኢና። ከም ዓቢ ነገር ጌርና ንሪኦ ሰባት ኣለና። ሕጂ እንታይ ክብል ደልየ፣ እዚ ናይ ውልቀ ዕቤት ትምህርቲ፣ እዚ ናይ ሰልፍ ሄልፕ መጽሓፍቲ ድዩ፣ ዝተፈላለዩ ነገራት ክኾኑ ይኽእሉ እዮም። ቀልጢፍና ናብ ውሳኔ ክንበጽሕ ኣለና። ከምቲ ካልእ ዓቢ ውሳኔታት ናይ ህይወት ከምኡ ማለት ኣይኮነን፣ ብኸምኡ ክንሪኦ ግቡእ ኣይኮነን። ምኽንያቱ ግዜ ኢና ነጥፍእ ዘለና፣ እቲ ግዜ ኸዓ እቲ ዝኸበረ ነገር እዩ ማለት እዩ። ስለዚ ዝጠቕመና ነገር እንድሕር መሲሉ ብዙሕ ግዜ ተዘይወሰድና ይሓይሽ ማለት እዩ። ሕጂ ንኽንውስን ከዓ ዝሕግዙና ነገራት ኣለዉ። ንኣብነት እንድሕር መጽሓፍ ደሊና ንሰባት ንሓትት፣ እዛ መጽሓፍ ከመይ ወይ ሪቪው ንሓትት ማለት እዩ። እንድሕር ጽቡቕ ኮይኑ ወይ ከዓ ብዛዕባ እቲ ኮምፒውተር ትምህርቲ ድዩ፣ ናይ ፋይናንስ ድዩ፣ ናይ ዝኾነ ኣቐዲምና ርእይቶታት ንሰምዕ፣ ነንብብ፣ ንርኢ፣ ንሓትት። እንድሕር ረብሓ ዘለዎ ኮይኑ፣ ቫልዩ ዘለዎ ኮይኑ ተሰሚዕና ግዜ ክንወስድ ኣይግባእን እዩ። ምኽንያቱ እቲ ንኸስሮ ዘለና ግዜ ስለ ዝኸብር። ስለዚ ንኽንውስን ብዙሕ ግዜ ከነብል የብልናን። እቲ ዝዓበየ ክሳራ ግዜ እዩ ማለት እዩ። ካብቲ ገንዘብ ድዩ፣ ካብቲ ገለ እቲ ነጥፍኦ ዘለና ኣብቲ ሓሳብ እሞ ኸዓ ክንድኡ ዘድልዮ ዘይኮነ ነገር እንከሎ ማዕረ ከምዚ ኣካቢድና ክንሪኦ የብልናን። እዚ ሕጂ ዝኾነ ትምህርቲ ወይ ገለ ቅድሚ ምጅማርና እቲ ንረኽቦ ዘለና ቫልዩ እንታይ እዩ ኣቐዲምና ቸክ ክንገብር ወይ ከነጻሪ ኣለና። ንኹሉ ኣይኮነን ቀልጢፍና ክንገዝኦ፣ ዝኾነ ትምህርቲ ስለ ዝረኣና ደይኮነ፣ እቲ ንረብሖ ዘለና ረብሓ እንድሕር ተረዲእና ኣሎ ወይ ነቲ ሰብ ንሓቶ፣ ሕጂ ንዓና ደውሉልና እዮም ብዛዕባ ትምህርቲ ከምዚ ይብሉና እሞ፣ እዚ ትምህርቲ እዚ ምስ ወድእዎ እንታይ ክገብሩ ከም ዝኽእሉ ምስ ሓበርናዮም ብቐጥታ እዮም ዝምዝገቡ ማለት እዩ። መብዛሕትኦም ከማን ኣብ ሓንቲ ትምህርቲ ጠጠው ዝብሉ የለውን። ኣብ ክልተ፣ ኣብ ሰለስተ፣ ኣብ 10 ኮርስ ዝምዝገቡ ኣለዉ ማለት ሓደ ሰብ ኮይኑ ነቲ ቀዳማይ ደረጃ መሃሮ እሞ ከም ካብኡ ብዙሕ ምስ ተምሃረ ምስ ጠቐሞ ናብ ካልኣይ ይኸይድ፣ ናብ ካልእ፣ ናብ ካልእ። ኣብዚ ዌብሳይት ኣዝዮም ንሪኦ ኢና ብስእሊ መልክዕ ብዙሕ ብዙሕ ኣብ ብዙሕ ኮርስ ዝምዝገቡ ኣለዉ ማለት ሓደ ሰብ ኮይኑ መዓት ኮርሳት ዝመሃር። እዚ ሕጂ በቲ ሓደ በቲ ዓይኒ ዋጋ ማለት እዩ ኣዝዩ ርትዓዊ ስለ ንገብሮ እቲ ሰብ እቲ ናህና ክስታይ ንገንዘብ ንገለ ኣይኮነን፣ ንክመሃር ንቫልዩ ጥቕሚ ንምሃብ እዩ ማለት። ዝኾነ ቢዝነስ ድዩ ገለ ክንጅምር እንድሕር ሓሲብና ወላ ከም ሓፈሻ ክስታይ ነቲ ሰብ ብኸመይ ነርብሖ ወይ ይረብሕ ኢልና ክንሓስብ ኣለና። እቲ ንህቦ ኣገልግሎት ሰርቪስ ሰብ ካብኡ ተጠቃሚ ክኸውን ኣለዎ እምበር ንሕና ተጠቀምቲ ክንከውን ብዓይኒ ገንዘብ ንሪኦ እንድሕር ኣለና ወላ ሓንቲ ብዙሕ ኣይክንስጉምን ኢና ማለት እዩ ኣብ ህይወት ማለት እዩ። ስለዚ ሓደ ነገር ዝጠቕመና ዘርብሓና ነገር እንድሕር መሲሉ እሞ ኸዓ ርትዓዊ እንድሕር ኮይኑ ንኽንውስን ብዙሕ ግዜ ክወስደልና ኣይግብኦን።